ንሕና ንምንዮ ንብህጎ ኣይዲያል ንብሎ ላይፍ ኣሎ ኣይኮነን? እሱ ንኸይከውን ከኣ 10 ግዜ ውጽእ እትው ንብል ኣለና። 10 ግዜ ንትስእ፣ ደሓር ግን ንድቅስ። ሓንሳብ ንነቅሕ፣ ሓንሳብ ከኣ ንድሕሪት ንምለስ። ዝኾነ ነገር ንጅምር ንገድፎ። ምኽንያቱ ኣብ ውሽጥና እውን ሰት ዝተገበረ ንኸይንሓልፋ፣ ንኸይንጥሕሳ፣ ንገዛእ ርእስና ካብ ሕብረተሰብና ዝወሰድናዮ ክኸውን ይኽእል፣ ሜይቢ ካብ ኣተዓባብያና፣ ሜይቢ ካብ ካልኦት ሰባት፣ ሜይቢ ካብ ሶሻል ሚድያ፣ ካብ ኩሉ ዝወሰድናዮ ግን ዝኾነ መስመር ኣለና ንዓና እውን፣ which is what we call this self image ዝበልናዮ ማለት እዩ። ዲቤት ክንገብር ከለና፣ ካብኡ ክንወፅእ ከለና ከዓኒ ዝኾነ ሓንቲ ሰሙን ወላ እንተወፅና፣ ድሓር ካልኣይቲ ሰሙን ግን ምልስ ኣብለና፣ which is እዚ ሕጂ ጀሚረ ገድፎ ንብሎ ዘለና ነገር ማለት እዩ። በቃ ሰላማይ ሓልየ ንጹህ ኮይነ ገለ መለታት ጸሎትን ምስጋናን ገይረ መዓልተይ ጀሚረ እየ ንብል፣ ሞቲቬት ክኸውን ከምዚ ዓይነት ክላሳት ትወስድ ሰብ ገለ መለታት ሰሙን። ዋይ? ምኽንያቱ ብውሽጥና there is called a paradigm ወይ ኣይደንቲቲ ወይ ፓራዳይም ወይ ኢጎ ኢልና ንጽውዖ ማለት እዩ። ተተሓሒዝና ፓራዳይም ኣሎ። ሶ እቲ ፓራዳይም እቲ ከዓኒ ብውሽጥና ዘሎ ሰልፍ ኢሜጅ፣ we can call it ፓራዳይም ክበሃል ይኽእል እዩ። ሰልፍ ኢሜጅ ኢና ንጽውዖ ዘለና። ብውሽጥና ፈጢርና ዘለና ምስሊ we can call it a paradigm። ሶ ብውሽጥና ተፈጢሩ ዘሎ እዚ ፓራዳይም እዚ ከዓኒ ካብቲ ክንረኽቦ ዘለና በረኸት ንኸይንቋደስ፣ ክንበጽሖን ክንትንክፎን ዘለና ቦታ ንኸይንትንክፍ፣ ሰላማዊ ዝኾነ፣ ቫይብራንት ዝኾነ፣ ብጥዕና፣ ብፍቕሪ፣ ብሰላም ዝተመልአ ህይወት ንኸይንነብር ኣጊዱ ሒዝና ዘሎ this paradigm እዩ። ኤቭሪባዲ ኮ ኖውስ እንታይ ክቕየር ተደኣ ኮይኑ እንታይ ክገብር ከም ዘሎ ኤቭሪባዲ ኖውስ። ኩላትና ንፈልጥ ኢና ኣይኮነን? ኣይኮነን እንዴ? እዎ ንፈልጥ ኢና ኢልኩም ዳ ባዕለይ ዕዳጋይ ከይዓጽ እምበር። ትፈልጡ ዲኹም? ማለት we know, but we don't do it። ኣብኡ እኮ የሎ ሽግር ኣይኮነን? ስለዚ ንኸይንገብሮ ኣጊድና ዘሎ ነገር ኢና ከነስተኻኽሎ ዘለና፣ ኢቭን ከማን ቅድሚ ምትግባር ምጅማርና። ከምኡ ክብለኩም ከለኹ ጽባሕ ንግሆ ከድኩም ኣይተስኡ፣ ሕልምኹም ሕጂ ኣይትጀምሩ ይኮንኩ ንብል ኣለኹ። ባት እቲ ነገር እቲ ግን እንዳሓሰብና ደይኮና፣ ንግሆ 10 ግዜ ኣላርም ደይመላእና ደይኮና፣ ኣላርም ከይመላእና ደተሳእና ምኽንያት ክህልወና ክኽእል ኣሎ። ሒዝኩም ኣለኹም? ምኽንያቱ ዲቤት እንተ ደኣ ጌርና ንእሽተይ ወፂና ኣላርም እንዳመላእና፣ ኦፍ ኮርስ ንኽንለምዶ ከምኡ ኢና ክንገብር ብውልሲት። ግን ንእሽተይ ትወፅእ፣ ሞቲቬት ትኸውን፣ መፅሓፍ ተንብብ፣ ገለ ትገብር፣ ገለ መለታት እሞ ደሓር እንተ ረኣኻዮ ግን ኣዕሩኽትኻ ተረኣኻዮም ንሶም እዮም። ኣታዊኻ ተረኣኻዮ ንሱ እዩ። ዝኾነ ለውጢ እንተ ረኣኻ ተመሊስካ ኣለኻ ናብቲ ኣይደልዮን እየ ትብሎ ዝነበርካ ቦታ። ዋይ? ምኽንያቱ እሱር ናይዚ ብውሽጢ ዘሎ ሰልፍ ኢሜጅ ኮንካ ኣለኻ ማለት እዩ። ክሊር? ሶ ካብኡ ብትን ኣቢልና ውፅእ ክንብል ተደይክኢልና፣ ልክዕ ዝኾነት ለውጢ ክትመፅእ ከላ ነታ ለውጢ እቲኣ ዲቴክት ዝገብር ብውሽጥና ዝኾነ ሰልፍ ኢሜጅ ኣሎ። ክሊር? ብዛዕባ ገንዘብ ክበሃል ከሎ ዝኾነ ደሓን እኮ እዩ ዝመፀልካ፣ ስራሕ ትረክብ ገለ መለታ፣ ግን ሰብ ዝኾነ ከምዚ ዓይነት ስራሕ ኣሎ ከምዚ ግበር ገለ ትብሎ፣ ኦይ ወሪድና ኣነ ደይ ኣይክእሎን እየ፣ ኣነ መን ኮይኑ ወሪድና ኣነ ድብለሉ ሰዓታት ኣነ እውን ነይሩ እዩ። ከምኡ ብል በቃ ብዛዕባ ገንዘብ፣ ብዛዕባ ገለ ከምዚ፣ ብዛዕባ ኣማኢት ኣሽሓት ትብሎ፣ ብዛዕባ ሚልዮን ዶ ብዛዕባ ገለ ክዝረብ ከሎ ሃለውለው እስኪ ትበሉ፣ ካበይ ኢና ክንምፅእ ንሕና 1 ሚልዮን ገለ መለታት ትብሉ፣ እዛ ንእሽተይ እንታይ ድበሃል ናብ ካምባል ኣብያትና ኣላ። ምኽንያቱ ኣይግበአንን እዩ ድብል ሰልፍ ኢሜጅ ብውሽጢ ኣሎ። ንግዚኡ እኮ ሞቲቬት ኮንኩ እየ ኩሉ ሰብ። ንግዚኡ እኮ ዓቢ ሕልሚ እኮ የቐምጥ እኮ እዩ። ሶ ብጣዕሚ ዝረሓቐ ዓበይቲ ሕልምታት ከነስምር ደኽእለና ብሉጽ ዝኾነ መንነት ብውሽጥናን ሓይልን ኣሎ። ግን ንዑ ንኽንስእኖ ድገብረና ከዓኒ ስኢንናዮም ንብሎም ነገራት ደይኮነ፣ እዚ ሕጂ ኮይንናዮ ዘለና ብውሽጥና ዘሎ ሰልፍ ኢሜጅ። ንነገራት ደለና ኣረኣእያ ክኸውን ይኽእል፣ ንሪሌሽንሽፕ በሎ፣ ንገንዘብ፣ ንኹሉ ደለና ግንዛበ፣ ንኹሉ ደለና ብውሽጥና ንርድኦ ነገር there is ኣብ ውሽጢ ኩላትና ኣሎ። ክሊር? So that thing has to be changed። ንሳ ከይቀየረ ሰብ፣ እዛ ሰልፍ ኢሜጅ ከይቀየረ እንታይ ዶ ኾን መሲልኩም? Let's say ሓደ ሰብ ኣታዊ ክቕይር ደልዩ ኣሎ ንበል። ኣታዊ ክቕይር ደልዩ ኣሎ። ስለዚ ኣታዊ ክቕይር ንኽእል ማንዳቶሪ ዝኾነ ወይ ሜይቢ ኖርማል ክንሓስቦ ንኽእል ነገር እንታይ እዩ? ሰብ ኣታዊ ንኣብነት 8 ሰዓት ዝሰርሕ እንተ ደኣ ኮይኑ ክንደይ ሰዓታት ዝሰርሕ ኣለዎ? ቁሩብ ልጥጥ ከብል ኣሎ፣ 12፣ 15 ሰዓታት። ምኽንያቱ that's what we ኣይኮነን ድዩ? ማለት ሰዓታተይ ጥቕሚ የብሉን ኮይኑ ኣይኮነን፣ ናይ ገዛ ርእሱ ጥቕሚ ኣለዎ። ግን ኣቐዲምና ጥቕሙ እንተ ተረዲእና ጉድኣቱ እዩ ዝበዝሕ። ሶ እንታይ ይኸውን ሰብ ኮንሽየስሊ ከምኡ ክቕይረ ከምዚ ክገብር ኢሉ ሓስብ፣ ሰለስተ ኣርባዕተ ስራሕ ወይ ስርሑ እዩ ይመጦ። ከምኡ ኮይኑ ግን እንተረኣዮ ገንዘቡ ይቅየር፣ ወላ ሓንቲ ዓይነት ለውጢ ዝበሃል የብሉ። ተወሰነት ገንዘብ ጥራያ ትቕየር፣ ንሳ ከዓ ኣኻሊት ኣይኮነትን፣ ድባእሰ ካልእ ሕማም የምጽእ። ሶ ቅድሚ ዝኾነ ነገር ምግባሩ እዚ ሰብ እዚ ግን ምስ ገንዘብ ዘለዎ ርክብ ከስተኻኽል ክኽእል ኣለዎ። ይግብአኒ እዩ ድብሎ ብኣእምሮ ድስእሎ ዝኾነ ዓይነት በቃ ሜይቢ ብዛዕባ ገንዘብ ተደኣ ንዓይ ዘሸግረን ስለ ዝኾነ እየ ድነበረ እየ መብዛሕትኡ ብኤክስፔሪንስ ኤግዛምፕል ንሱ ድነግረኩም። ሒዝኩምኒ? ሶ መጀመርያ ኣነ ዝዝክሮ ፋርማሲ ክብል ከለኹ እየ ድሰርሕ ነይረ፣ you know፣ ነጊረኩም ነይረ፣ ፋርማሲስት እየ ነይረ። And then ኣብ መቐለ ዳ ስራሕ ከለኹ ደኽፈለን ነበረ 2500 ክሳብ 3000 ኣከባቢ እዩ። ስለዚ ንዓ ንእሽተይ ከዕብያ እንተ ደኣ ኮይነ እንታይ ክገብር ኣለኒ እንተ ደኣ ኢልኩምኒ፣ ኦቨር ክሰርሕ ኣለኒ። ስለዚ ኣብ ካልእ ካብቲ ከኣ መዓት ሃስል እዩ ዘለዎ። ካብቲ ድነበርኩ ከኣ ናብ ከተማ ከይደ ከኣ ሜሳ ከኣ ኣብኡ ከኣ ይሰርሕ። ናይ ለይቲ ተድርከብ ነይሩ ምሰራሕኩ ነይረ፣ ብዙሕ ኣይረኸብኩን እምበር። ግን ድቕየር ኣታዊ ክንደይ እንተ ደኣ ኢልኩምኒ፣ ከይዳ ከይዳ 4000 ገለመለን ኣብኡታት ደሓን። ደሓን ሓደ ክምልእ እበሃል ነይረ ቀደም። ሓደ ማላላ 5000 ኣካባቢ ደሓን። ተኾነ እዩ፣ ናይ ብርቤ ይብለኩም ኣለኹ። እንታይ ይገብር እንተ ደኣ ኢልኩምኒ፣ ፍርቁ ክራይ ገዛ እዩ። 2500 ሓሲብኩም ኣለኹም ወርሑ ሙሉእ እዩ። ሰላ ይብል እንታይ ይበሃል እዩ ማለት ከምቲ ኣነ ደልዮ ፍሪደም የለን። ብኡ ገይረ በቃ ኣደይ ክሕግዝ እየ፣ ከምዚ ክገብር እየ፣ ኣታዊ ከመሓይሽ እየ እንተ ድብል it was በቃ ደይ ሃበስ ቀደስ እዩ። እስኩም ኣለኹም? ማለት እንታይ ይበሃል እዩ ክኾን። ባት ምስ ገንዘብ ደለካ ርክብ ኣስተኻኺልካ ግን ገንዘብ ብኸመይ ከም ድመጽእ ተረዲእካ፣ ገንዘብ ንኽመጽእ ከኣ እንታይ ከም ዘድልዮ እንተ ደኣ ተረዲእካ፣ 10 ሰዓታት ምስራሕ ኣይኮነን። ሸሞንተ ልዕሊኡ ምስራሕ፣ 16 ሰዓታት ምስራሕ ኣይኮነን ገንዘብ ደምጽእ። ገንዘብ ደምጽኦ it's idea፣ ሓሳብ እዩ። ክሊር? It's an idea፣ ሓሳብ እዩ ደምጽኦ ደኣ እምበር ድኻም ኣይኮነን። በቃ ጻዕሪ ዘይብሉ ሰላማዊ ድኾነ ጀስት ቀሲንካ ትነብሮ፣ you can create that። ክትፈጥሮ ትኽእል ኢኻ። ባት ንሱ ክፈጥሮ ይኽእል እየ ድብል ሰልፊ ኢሜጅ ግን ብውሽጥኻ እንታይ ክትገብር ክትክእል ኣለካ? ክትፈጥር ክትክእል ኣለካ እዩ። ሒዝኩምኒ? ትመስለን ዝነበረት ንዓይ ገንዘብ ክፍጠር እንተ ደኣ ኮይኑ ሰዓታት ናይ ስራሕካ ክትምእጦ ጥራይ ኣለካ እዩ። 2 ሰዓት ማለት ቅድሚ ሕጂ ክሪኦ ከለኹ፣ ቅድሚ ሕጂ ኣብቲ ፋርማሲ 8 10 ሰዓታት ኮፍ ኢለ ደይረኽቦ። ኦፍ ኮርስ ዝኾነ ሰዓት ኣብ 2 ሰዓት I can do that። ሕጂ ተረዲእኩም ኣለኹም? So ንምንታይ that idea፣ እዛ ኣይድያ እዚኣ ቀይራ ምስ ጀመርኩ ግን ኣትሊስት ኣብ ክላስ ድዩ ኣብ ገለ ድዩ 2 ሰዓታት መፅኤ እቲ ኣነ ዝደልዮ ነገራት እሞ ኸዓ ኢንጆይ ድገብሮ እሞ ኸዓ ደስ ድብለኒ እንዳተፃወትኩ እንዳሰሓቕኩ ከምዚ ትርእይዎ ኣለኹም ወላ ሓንቲ ከየበለኒ፣ but that thing I can do it now። ሒዝኩም ኣለኹም? That time ግን ደይ ምስ ሕሰብ ነገር እዩ ነይሩ። ንዕኡ ንኽትገብር ግን we gotta change that self image። ናብ ውሽጢ ተመልኪትና እንታይ ዓይነት ሰልፊ ኢሜጅ ዘሎ ብህይወት ኣብ ገዛ ማለት እንታይ ዓይነት ሰልፊ ኢሜጅ ዘለኒ ኢና ግን ክንምልከት ክንክእል ኣለና። ክሊር? ናብ ካልእ ኤግዛምፕል ካብ ድኸይድ ኢለ ብቐሊሉ ድህበኩም ዘለኹ ናተይ። ክሊር? ሒዝኩም ኣለኹም? So ማዕረ ክንዱ ይኮነን በቃ ሽዑ ድነበሮ ናይ ግዜ ናጽነትን ሕጂን ክርኢ ከለኹ is totally different። ሽዑ ድነበረ ናይ ኣእምሮ ናጽነትን ሕጂ ክርኢ ከለኹ is totally different። ሒዝኩም ኣለኹም? ኣተኻ ወፂኻ ገለ ድበሃል የለን። Is you and you። ድሌትካ ዓይነት በቃ ፍሪደም እንዳረኸብካሉ፣ ቤተሰብካ እንዳሓገዝካሉ፣ I didn't know ከምዚ ዓይነት ላይፍ ከም ዘሎ። ኣይገርመኩም? ኣይፈልጥን እየ ነይረ። ምኽንያቱ that was ናተይ ሰልፊ ኢሜጅ። ኣይግብአንን እዩ ድብሎ ሰዓታት ካ ነይሩ እዩ። ንዑ ሴርካ ክትወፅእ ከለኻ ግን ሰብ እንታይ ክብለኒ እዩ፣ ገለ መለታት ገለ ድበሃል ነገራት ብውሽጥኻ ዘሎ ንዑ እንዳፍረስካ ክትመፅእ ከለኻ ንሱ እኮ እቶም ሰባት ገንዘብ ሒዙ ድመፅእ። እቲ ኣይ ከይብሉን እዮም ትብሎም ዘለኻ ክትገብሮ ክትጅምር ከለኻ እሱ እዩ ገንዘብ ሒዙልካ ድመፅእ። ንሳ ከተስተኻኽል ምስ ጀመርካ ከዓኒ nothing else። ማለት please guys, I don't know ብኸመይ መንገዲ ክረደኩም ከም ድኽእል ግን ክትሕዙ ንፈትኑ ኢኹም። እዚ ነገራት እዚ ከተልዕሎ ምስ ጀመርካ፣ ብሓድሽ ነገር ክትቅይሮ ምስ ጀመርካ፣ ከይብሉን እዮም ድብል ነገር ወይ ምስ ሰባት ምባል እንተ ደኣ ኣቢልካ ንሱ እዩ በረኸትካ ድኾንኮ። So that thing ከምኡ ይብል ነይረ። ንዑ ምስ ረኸብኮ ንዓ ኣፍሪሰ ኸዓ ሓድሽ መንነት ክሃንጽ ምስ ጀመርኩ፣ ብሞባይለይ ክሰርሕ ገለ ከብል ወላ እንዳፈራሕኩ ከለኹ ከብሎ ገለ ምስ ጀመርኩ፣ እቲ ነገራት ቀስ እንዳበለ ቀስ እንዳበለ እቲ ኣነ ደልዮ ሕልሚ ናብ ካልኦት ሰባት እንዳተመሓላለፈ፣ ኣነ ዝደልዮ ነገራት ብኣይድያ መሰረት እንዳፈጠርኮ፣ ክላስ በልዎ ካልእ ነገራት በልዎ እንዳተፈጠረ መፂኡ ኣብ መወዳእቱ ከኣ ናብ ገንዘብ ክለወጥ ክኢሉ ማለት እዩ። ኣይናይ ግን ነይሩ ታሽዓ ሰዓት ዝነበረት ከይብሉን ኢለ በቃ ዝኾነ ኣነ ከምዚ ኢለ ድሓዝኳ ኢሜጅ እያ። ግን when that thing ንሳ ምስ ተበተነት ግን ከም ዝብለኩም ዘለኹ here it is። ተታሒዝና ተረዲእኩምኒ? ብጣዕሚ ሰልፊ ኢሜጅ ሓደ ካብ ኣብ ህይወተይ እውን ሓደ ዝረኣኽዎ ለስቶክ ብዛዕባ ምቕናስ እንታይ ድበሃል ንዛረብ። ሰውነት ምቕናስ ብሓፈሻ ሰብ ሰውነቱ ክቕንስ ኢሉ ማለት ውሽጢ ከተመልኪቱ ናይ ብሓቂ ንገዛ እርሱ ተረዲኡ ኦቨርዌይት ድብል ሓሳብ ከራግፎ እንተዘይክኢሉ ብተኣምር ከም ዘይቅየር I don't know፣ ኣነ እውን ዝረኣኽዎ ነገራት ስለ ደለኒ እየ ክብለኩም ዘለኹ። ሓደ ሰብ ንኣብነት let's say 90 እዩ ንበል ሰብ እዚ፣ I don't know ክንደይ ከም ዝነበረት ኤግዛምፕል እየ ክበኩም ሓሲበ። ባ 90፣ ካብ 90 ግን ናብ 70፣ I don't know ናብ ክንደይ ብቻ ክትቅንስ ዝኾነ ሓደ 10 ገለ መለ ክሳብ 20 ዝኾን ክቅንስ ደለየ ትብለ ነይራ ሓንቲ ጓል ነይራ ምሳና። So በቃ ጽቡቕ ኢለ ኣነ ኸዓ ኣይፈልጦ ነይረ እዚ ኮንሰፕት እዚ ድሓር ይመጺለይ። So ደይጀመረቶ ነገር ንኣብነት ሓደ ሰብ ኦቨር ውሽጢ ክምልከት ከሎ ኦቨርዌይት ኢሉ እንተ ደኣ እምነት ሃልይዎ እታ መጀመርያ ድሓስባ ነገር እንታይ እያ? እንታይ ክገብር ኣለኒ እዩ? ስፖርት ክሰርሕ ኣለኒ፣ and then ከዓ maybe ወይ ከዓ እንታይ ክገብር ክኽእል ኣለኒ? ዳይት ከዓ ከስተኻኽል ኣይኮነን? ሕጂ ዳይት ከዓ ንኣብነት እንታይ ኢኻ ተስተኻኽል? ተበልዐ ዝነበርካ ስቕ ኢልካ ደይኮንካ ትገፋፍጥ ሰላጣ። ድሓር እዘን ኣሕዋትና ድፈልጦ ከ ኣለዋ፣ እዚ ጅንጅብል ገለ፣ ታሽም ገለ ናይ ቦርጭ ናይ ገለ ይመስለኒ። እንታይ ድበሃል ከ እዛ ሎሚን ጨሚቕካ ገለ ኣይኮነን? ኣይኮነን። ሶ፣ እዛ ጓል ጀሚራ ከምኡ። ድሓር ቀዳማይ ማለት ኦቨርዌይት እዩ ዘሎ እቲ ብውሽጣ ዘሎ እምነት። ስቲል ኦቨርዌይት ኢለ እያ ትሓስብ ብውሽጣ ዘሎ። ሶ፣ ኣብ ቦዲናታ ዝረኣይ እቲ ታሽሙ እዩ። እቲ ግጅፊ እዩ። ሶ፣ ድሓር ግን ኣክሽን ክትወስድ ጀሚራ። ካበይ ተበጊሱ እቲ ኣክሽን እንተላኢልኩምኒ? ካብ ዳይት እዩ። ሕጂ እንታይ ትገብር መሲልኩም? ምሳይ ስፖርት ንስራሕ ትብለኒ፣ ዘን ሕራይና ኣክሽን እዩ። ስፖርት ክንሰርሕ ጀሚርና። ኣካቢድያ ከዓ ክንሰርሕ ጀሚርና፣ ክልተ መዓልቲ ኢና ሰሪሕና። ማለት ንጎተ ኣነ ስለ ትርእየኒ፣ I don't know፣ ክልተ፣ ሰለስተ ዓመት ገለ ከባቢ ገይረ ክኾን ይኽእል እዩ። ስለዚ ብሓንሳብ ስለ ነበርና ተኳሕኳሐኒ፣ እንታይ ዝበሃል ገይረ ጸንሕ። ኣነ ከዓ ሰግድ ገለ ድሓር ንጉ ትበሃል፣ ኣብቲ እግዚኣብሔር ኣብ ነይሩ ገዛውትና፣ ዝኾነ ተኣሽሙላ እንተ ዳሪኽማ፣ ናይ እግዚኣብሔር ኣብ ጅራፍ እንታይ ዝበሃል? እግዚኣብሔር ኣብ ፈይድኩም ኣለኹም እዚ ቤተ ክርስቲያን? ሕልፍ ምስ በልኩም ንላዕሊ ንመገናኛ ትወስድ እንታይ ዝበሃል ኣላ? ብሓፂር ድሓን ኣብኡ ንዘውር ንእሽተይ 1 ኪሎ ሜትር ኣይትመፅን፣ ሃንደ ክንደይ ተኾነት እያ? ክልተ ግዜ ትኾና። ንኸይዳ ትብል በቃ ሕራይ ይብላ፣ ካልኣይ መዓልቲ ቀስ ብቐስ እኮ ሽግር የብሉን ገለ ብላ። ኣብ ሰለስተ ሳልሳይ መዓልቲ ጓ ግደፈኒ። ሪዛልት እኮ ክቕየር ጀሚሩ ነይሩ እኮ እዩ። ድኾነ ድወፅ ረሃፅ ደብላ እኮ ኣሎ። ክሊር? ድሓር ናበይ ከዓ ኣትያ ዳይት። ከምዛ ኣለኩም ዘለኹ። ዳይት ከዓኒ ዝንጅብል፣ ለሚን፣ ገለ መለታት፣ በቃ ንሱ እያ ትበልዕ። ካብ ገዲፋቶ ምሳና ምብላዕ ምግቢ ማለት እዩ። ሰላጣ ገለ ንሱ ጥራይ ትበልዕ። ሪዛልት መፂ። ናይ ልቤ ዳረኣኽዋ እዛ ጓል እዚኣ ሸለው ክትብል ጀሚራ። እንዳረኣኽዋ ከዓኒ እቲ ጨጎራ ድሕማ ድነበረ እንታይ ይበሃል ገዲፋቶ። እንዳረኣኽዋ ከዓ ናብታ ገጅፋ ተመሊሳ ማለት እዩ። እስከም ኣለኹም? So, it's not ዳይት ናይ ድቀየርካ ነገር ዳይት ኣይጠቅምን እዩ ኮንኩም ደኩም ዘለኹም። Of course፣ ክጠቅም ይኽእል፣ ዘይክጠቅም ይኽእል ይኸውን። ባት ግን ብውሽጢ ዘሎ ሰልፊ ኢሜጅ ኣነ በቃ 90 ድዩ ክንደይ ኢኻ ሕራይ ትደሊ? 70። ንምንታይ ደሊኻ? በቃ ከምዚ ነገራት ዝገብር ደሊ እየ፣ ኣሸጊሩኒ ኣሎ ንታሕቲ ምባል፣ ንላዕሊ ምባል ገለ መለታት። ስለዚ I have to change it ድብል ድኾነ ታሽሙ እንተ ደኣ ሃሊካ፣ መጀመርያ ድቕድም ብውሽጢ እቲ ምስሊ እቲ ክትፈጥሮ እዩ ደለካ እምበር፣ ነቲ ምስሊ እቲ ክትቅንስ፣ ነቲ ምስሊ እቲ ነተብል ተገበርካ፣ ጨጎራኻ ጥራይ ድልሕቀካ፣ ድልሕፀካ ዝንጅብል፣ ካልእ ኣይገብርን እዩ። እስከምኒ? ንምንታይ? በቃ ዲቴክት ዝገብር ኣሎ፣ ዝኾነ ሰልፊ ኢሜጅ ኣሎ ብውሽጢ ተፈጠረ። ዝኾነ ክትቅንስ ክትጅምር ከላ፣ ማለት 90 ሓቀ፣ ካብ 90 ዳኸደት ከላ፣ ናብ 80 ገለን፣ ገለ መለታት ትብል ከላ፣ ጢጢ ጢጢ ድብል ዝበልኩኹም ዓንተ ወይ ሰውነትና ኻ ሕጂ ጢጢ ጢጢ ትብል። ዝኾነ መግቢ ብላዕ ብላዕ፣ እንታይ ሕማምካ፣ እንታይ ሕማምካ፣ ግደፎ፣ ግደፎ። ጉያ እንታይ ክገብረለይ ኣይደልን እየ። ሳምቲንግ፣ ከምኡ እዩ፣ ሰውነትካ እዩ ዝዛረብ። ስለዚ ናብ ብልዕ ናብ ካልእ እንተኣቱ፣ ኦቨርዌይትካ ከዓ ኣይቅየርኒ ማለት እዩ። So that thing ክቅየር እንተ ደኣ ኮይኑ፣ እንታይ ክገብር ክኽእል ኣለዎ ሰብ? ክንደይ ከም ድደሊ ሰት ክገብር ክኽእል ኣለዎ። ብኣእምሩ ንዑ ክሪኦ ክኽእል ኣለዎ። So እዚ ክበሃል ከሎ ሰብ፣ ኣይ፣ እዚ ሃለውለው እዩ። ሕራይ ተላሓጽ እሞ ጨጎራኻ ብለሚንካ በቲ ገለ ናይ ማለት that's the thing። ብኣእምሩ ሰብ ንዑ ከይረኣዮ እንተ ደኣ መጺኡ፣ ንዑ እንተ ደኣ ከይረኣዮ ተበጊሱ፣ ኣብ መንገዲ መኻልፍ ኮይኑ ዝስምዖ ነገራት እንተ ደኣ ሃልዩ ክገድፎ እዩ። Clear? So anything፣ ንግጅፊ ደምፀኽልኩም ካልእ ኣይኮንኩን። ካልእ ነገራት እውን ክንርድኦ ዘለና ኣሎ። ምናልባት ሰብ ሪዛልቱ ይርኢ። ሪዛልቱ እንተ ደኣ ርእዩ፣ ኣብ ትምህርቲ ምናልባት ከይዱ ድዩ፣ ኣብ ገለ ድዩ፣ ሪዛልቱ ምስ ረኣየ ድሂ ድብል ሪዛልቱ ይወሃብ፣ ወይ ሕማቕ ይበሃል፣ ወይ ሰነፍ ይበሃል። እንታይ ድብል ኢሜጅ ይሕሾ እዚ ሰብ እዚ? ኣነ ሰነፍ እየ ይብል። ሰነፍ እየ ዝበለ ሰብ ናብ ይዓቢ፣ ምስ ዓበየ ዝኾነ ቋንቋ ድዩ ገለ ክመሃር ይደሊ። ስቲል እታ ሰነፍ እየ ትብል ነገር ተዘይቀይርዋ፣ ክኽእሎ እየ ንዕኡ ገይረ፣ እዚ ቋንቋ እዚ ከምዚ ከምዚ ገይረ ከዓኒ፣ በቃ ስራሐይ ክሰርሕ እየ፣ ስራሐይ ሰሪሐ፣ ቤተሰበይ ክቕይር እየ፣ ስድራይ ድብል እንተ ደኣ ሓሳብ ተደይ ሃልዮ ከዓኒ፣ ካብኣ በቃ ምንቕ ድበሃል ምንቕ ኢላ ኣይክወፅን እዩ። So፣ እቲ ደዓበየ ሽግርካ ከም ዝብለኩም ዘለኹም፣ ካብ ደገ ናብ ውሽጢ ንኽትነብር እዩ ዝገብረካ። ሰልፊ ኢሜጅካ ተረዲእካ ክትቅይሮ እንተዘይክኢልካ፣ ወይ ድማ ንዕኡ ንምቕያር ኢልካ መጽናዕቲ፣ ስራሕ ምጅማር፣ ካልእ ነገራት ምግባር፣ ገለ እንተ ደኣ ክትገብር ኮንካ፣ እቲ ሪዛልት ምስ ውሽጥኻ ተደይ ተዋሂዱ ኣይመጽን እዩ። እንተዘይመጺኡ ከዓ ንምንታይ ደይመጽእ ኢልካ ኣብ ካልእ ጭንቀት ምእታው እዩ። So፣ እንታይ ደኣ ንግበር? We have to change it. Clear? ብሓሳብ፣ ብስምዒት፣ ብእምነት ደረጃ እቲ ክንኮኖ እንደሊ ሰብ ክንቅበሎ ክንክእል ኣለና። We have to be it. ክንኮኖ ክንክእል ኣለና ንሱ። Clear? So we can say ማለት ምናልባት ብድኽነት ብገንዘብ ክኸውን ይኽእል። ኩሉ ግዜ ጅባኻ ክትርኢ ከለኻ፣ "ኣህ፣ ገንዘብ የብለይን" ድብል ሜንታሊቲ እንተ ደኣ ሃሊካ፣ ጽባሕ ንጎ፣ "ኦይ፣ እዚ ደይ ክቕረፍ እዩ፣ ሃብታም ክኸውን እዩ" ድብል ሜንታሊቲ እንተ ደይ ኣሕዲርካ፣ ንሃብቲ በቃ ማለት ዝኾነ ከይተረደእካ ጽልኢ፣ ንድኽነትካ ፍቕሪ እንተ ደኣ ሃሊካ፣ that's the problem. Clear? ሒዝኩም ኣለኹም? ማለት ክትርኢ ከለኻ ጅባኻ ወይ ገለ anything ዝኾነ ሪዛልት ዶ ብኩላትና ስለ ድፈላለ እዩ። So፣ ሓደራ ድብለኩም፣ don't confuse who you are with the results you have produced። እዚ ሕጂ ተፈጢሩ ደሎ፣ እዚ ሕጂ ኮይኑ ደሎ ነገር ናይ ብሓቂ ምስቲ ብሉጽ ዝኾነ መንነትና ከይተሓዋወሰና ክንጥንቀቕ ክንክእል ኣለና። በቃ ሕጂ ዘለና ኣታዊ ንዓና ድገልጽ ኣይኮነን። ድገልጾ ብውሽጥና ተፈጢሩ ደሎ ምስሊ እዩ። እምበር ናይ ብሓቂ ምስልና፣ እቲ ቀንዲ ዝኾነ ምስልና ኣይኮነን ድገልጽ። ተታሒዝና ኣለና? ብሉጽ ዝኾነ መንፈሳዊ ሓይልና ንዕኡ ድብክል ከይከውን ክንጥንቀቐሉ ክንክእል ኣለና። Don't confuse መን ምዃንካሲ ምስቲ ሕጂ ትረኽቦ ዘለኻ ሪዛልት ከይሐወሰካ። ንሕጂ ደብኪካ ደንብዐካ ዝኾነ ሪዛልት ክህሉ ይኽእል ይኸውን። ደጨንቐካ ዝኾነ ዓይነት ናይ ገንዘብ ሕጽረት፣ ኤኒቲንግ ክህሉ ይኽእል ይኸውን እዩ። ግን እቲ ሕጂ ፈጢርካዮ ዘለኻ ውጽኢት ምስ መንነትካ ከይተሓወሰካ። ንሕና ብሉጻት ዝኾና፣ ድንቅን መስተንክርን ዝኾነ ብቕዓት ዘለና፣ ብምስሊ ፈጣሪ ተፈጠርና፣ ድሓሰብናዮ ነገር ናብ ክውንነት ክንጭብጥ ንኽእል፣ ብጸሎትን ብምስጋናን ድሓተትናዮ ፈጣሪ ኸኣ ድሌትና ክህበና ድኽእል ፍጡራት ኢና። ክሊር? ተረዳዲና? So don't confuse it። ከይተሓወሰና። ምናልባት ስጋብ ሕጂ፣ ኦኬ፣ ምስ ገንዘብ ዘለና ሪሌሽን ጽቡቕ ደይ ክኸውን ይኽእል እዩ። ኤኒ ሪዛልት ኣብ ህይወትኩም ደሎ፣ it can be በቃ ደስ ደይብል፣ ግን ደለና ብውሽጢ ፈጢርና ያልና ምስሊ ዳ ደሬና ደሎ እምበር፣ ናይ ብሓቂ መንነትና ኣይኮነን ደሬና። So we can change it። ክንቅይሮ ግን ንኽእል ኢና። ክሊር? So ከመይ? Let's change it፣ ሓቂ? So በዛ ደላትና ግዜ ቅልጥፍ ቅልጥፍ ኢና ከነብሎ ኢና። So እንታይ ኢና ክንገብር ኢና ክንቅይሮ እንተ ደኣ ኮይና? እንታይ ንግበር? ዝንጅብል ንጀምር ወይስ? What we need to do is ናብ ውሽጢ ንምልከት። ተመልኪትና ናብ ውሽጢ እንታይ እዩ በቃ ሪዛልትና እንታይ እዩ ደሎ? So ንውሽጢ ምምልካት ክብለኩም ከለኹ ክልተ ነገራት። እታ ቀዳመይቲ ብውሽጠይ እቲ ነገር እቲ ክፈጥሮ ኣለኒ ኢልካ ምሕሳብ፣ ኤንድ ዘን ናብ ውሽጢ ክትምልከት ከለኻ ከዓኒ ብቕዓትካ እንታይ ምዃኑ ብዝግባእ መንነትካ ምርዳእ ማለት እዩ። ክሊር? ብሓንሳብ ኣልና? ስለዚ ናብ ውሽጢ ተመልኪትና፣ ናብ ውሽጢ ክንምልከት ከለና ንምንታይ ኢና ንምልከት ደለና እንተ ደኣ ኢልኩምኒ፣ እዚ ሕጂ ዘሎ ሪዛልት ካባና እዩ ወፂኡ፣ ካብ ውሽጢ እዩ ወፂኡ ንብል እንተ ደኣ ኮይና፣ ቅድሚ ሕጂ፣ እዚ ሕጂ ተፈጢሩ ዘሎ ሪዛልት ዝፈጠሩ ብዙሓት ሕብረተሰብ ኣስተዋፅኦ ክህልዎም ይኽእል ይኸውን እዩ። Which is ኣተዓባብያና ክኸውን ይኽእል፣ ዝተፈላለዩ ሰባት፣ ሶሻል ሜድያ፣ ኣቦና፣ ኣዴና፣ ሓውና፣ ሓፍትና፣ ቤተሰብና፣ ኤኒባዲ፣ ክሊር? እዮም ነዚ ምስሊ ሕጂ ዘለና ሂቦምና ዘለዉ። ተረዳዲና ኣለና? ሕጂ ክንቅይሮ እንተ ደኣ ኮይና ግን፣ we gotta sketch ourselves። ባዕልና ገዛ ርእስና ክንስእላ ክንክእል ኣለና። ሕጂ ግን ባዕልና ኮነ ኢልና እዚ ክኸውን ድደሊ፣ ኣብዚ ክበጽሕ ደሊ፣ እዝን እዝን ነገራት ንዓይ ይግበአኒ፣ ይደልየ እየ ድብል ዝኾነ ዲዛየር ግን ካብ ውሽጥና ክወጽእ ክኽእል ኣለዎ። We have to think። ኣእምሮና ተጠቒምና በቃ ናብ ገዛ ርእስና ተመሊስና፣ we have to create new ዝኾነ ሰልፍ ኢሜጅ ክንፈጥር ክንክእል ኣለና። ሓደ ሰብ ናብ ገዛ ርእሱ ተመሊሱ፣ ገዛ ርእሱ በቃ ኣፍሪሱ ከም ብሓድሽ ንምስራሕ እንተ ደኣ ወሲኑ፣ ኤንድ ዘን እቲ ሕጂ ዝፈጥሮ መንነት ከኣ ጽባሕ ንግሆ ፈጣሪ ኣብ ድሌቱ ነገራት ከም ደብጽሑ ድኣምን መንነት እንተ ደኣ ኮይኑ፣ ማንም ጠጠው ዘብሎ የለን ሰብ እዚ። ክሊር? ብሓንሳብ so we gotta come up with something new። ብሓድሽ ነገር ክንመጽእ ክንክእል ኣለና። So consciously ንዕኡ ንፍጠሮ መጀመርያ። ኮንሽስሊ ክሳብ ሕጂ፣ ሕጂ በቃ እዚ እዩ ነይሩ ሰልፍ ኢሜጅ ናተይ፣ ካብ ሕጂ ንኔው ግን እዚ ዓይነት ሰልፍ ኢሜጅ ድህልወኒ ኢልና፣ let's create something new። ብኣእምሮና ንምንዮ፣ ንብህጎ፣ ንደልዮ ንብሎ ላይፍ እንታይ እዩ? We can create that። ክሊር? ንዑ ብኣእምሮ ማለት ብኣእምሮና እዚ እዩ ዝደሊ፣ ሕተቱ ሲ ክወሃበኩም እዩ። So እንታይ ኢና ንሓትት? ብዛዕባ ምሃብ ይጽንሐልና። ግዜ ተሊና ናብኣ ክንከይድ ኢና። ሕጂ ግን ኣስክ ንሓቶ ከኣኒ እንታይ ብምግባር እዩ? ኒው ሰልፍ ኢሜጅ ብውሽጥና ብምፍጣር እዩ። ፈጣሪ ዝህበና ዝጸለናዮ ዘይኮነ ዝኣመናዮ እዩ። ዝሓሰብናዮ ዘይኮነ ብውሽጥና ብልብና ዝኣመናዮ እዩ። ክሊር? ተረዳዲና? That self image ማለት እዩ። ሒዝኩም ኣለኹም? So እንታይ ንግበር? ኮንሽስሊ መጀመርያ ንዑ ንፍጠሮ። ቤተሰብና ኣይሃቡናን? Of course we can create it። ገንዘብ ኣይሃቡናን ሓቀ፣ but you can create it። So ደይብተኽ ድመስል ናይ ድኽነት ዝኾነ ሰንሰለት ኣሎ፣ we can cut it off። ንዑ በንጢስና ኸዓ we can create ሓድሽ። ክሊር? ምሳይ ኣለኹም? ብጥዕናና ድዩ ብገለ ዝኾነ ዓይነት ጥዕና እንዳተመላለሰ ሸጊርና ድዩ? But we can ሓድሽ ነገር ክንፈጥር ንኽእል ኢና። ምናልባት ኣእምሮና ድርብሾ ዘሎ ዝኾነ ነገር እንተ ደኣ ሃልዩ፣ ንዕኡ ገዲፍና ሰላማዊ ዝኾነ ኣእምሮ ዘለዎ ሰብ we can create that person። ምውድዳር ገዲፍና ካብ ደገ ናብ ውሽጢ ደይኮንና ንነብር። ሕጂ ግን ምውድዳር ገዲፍና ካብ ውሽጢ ናብ ደገ ንነብር። ክሊር? So ስለዚ ንዕኡ ክንደጋግሞ ክንጅምር ከለና፣ ኮንሽስሊ ነቲ ነገር እቲ ክንሪኦ፣ ንዕኡ ክንሕዞ፣ ክበጽሖ ኢልና ጸሎት ምስጋና ክንገብረሉ ክንጅምር ከለና ድማ፣ እምነትና ኮይኑ ናትና ሳብኮንሽስ ማይንድ ይስረት እሞ፣ ኤንድ ዘን ንህይወት ከኣኒ ልክዕ ከምቲ ናይ ዓንተይ ኣውቶ ፓይሎት ሞድ ኮይና ንኸዳ ማለት። ክሊር? ንኣብነት ሕጂ እዚ ኮይንኩሞ ዘለኹም ሰብ ሓሲብኩም ዲኹም እንታይ ዝበሃል ትኾኑ? ንኣብነት ሄለን ከምዚ ትብሊ ዲኺ? ሎማዓንቲ ሄለን ክኸውን እየ ትብሊ? ትብሉ ዲኹም? ማለት ነብሰይ ክኸውን እየ ሎማዓንቲ ኮይነ ክወጽእ እየ መልክዕኩም ገለ ማለት እየ። ትብሉ ዲኹም? ልክዕ ከምኡ ከይሓሰብና ከዓ እቲ ነገር እቲ ውሽጥና እምነት ኮይኑ ክህነፅ ክንገብሮ ክንክእል ኣላ። ክሊር? ተረዳዲና ኣለና? So that's why እቲ ፃዕሪ ደጋጥመና ኣሎ። That's why ንድሕሪት ምምላስ ደጋጥመና ኣሎ። It has to be pattern ክኾን ኣብ ውሽጥና፣ ኣብቲ ናትና subconscious mind ክሰርፅ ክኽእል ኣሎ። How do we do it? በቀዳማይ I think ፅቡቅ እንተነይርኩም ክላስ ፅቡቅ ጌርና ንዘራርበሉ ነርና። ተረዳዲና ኣለና? So that ውሽጥና በቃ we got በቃ ሓድሽ ዝኾነ self image ኣብ ውሽጢ ክንፈጠር ክንክእል ኣለና። መጀመርያ ንፈጥሮ consciously እዩ። And then እንዳደጋገምናዮ ክንከይድ ክንጅምር ከለና ድማ ኣብ ውሽጥና ኣትዩ ኩለንትናና ይቆፃፀር እሞ ፅባሕ ንጎ ድማ ብውሽጢ ዝፈጠርናዮ ነገር ኣብ ደገ ንሪኦ ማለት እዩ። ክሊር? ብሓንሳብ ኣላ? So ከምዚ ዓይነት እንታይ ዝበሃል ዘለዎ ሰብ እንታይ ክገብር ዘለዎ? በቃ new self image ክፈጥር ክኽእል ኣሎ። ግድነት ሲክስ ፓክ ዘለዎ ኣይኮነን፣ ግን በቃ ነብሱ ክሪኣ ክኽእል ኣሎ። ክቕንስ ከሎ ቀኒሱ ነቲ ሰብ እቲ ብሕጂ ብኢዱ ደይ ክትንክፎ ክእል እዩ። ድሓር ግን ብኣእምሩ ግን he has to see it፣ በቃ ክፈጥሮ ክኽእል ኣሎ፣ ክጭብጦ ክኽእል ኣሎ ነቲ ደቐነሰ ሰብ። እስከ ምን ኣለኹም? ተረዳዲና? ነቲ ዝቐነሰ ሰብ ክሪኦ ክኽእል ኣሎ። እንታይ ይመስል፣ ምስ መን እዩ ድውዕል? በቃ መፂኡ ሰብ ዋው፣ ኣብ እንታይ ደኣ ደሓን ዲኻ ደኣ ሸሊቕካ ክብሎ ከሎ he has to see it። መፂኡ ወይ ክሰምዖ ድዩ፣ ወይ ክሪኦ ድዩ፣ ወይ ፊል ክገብሮ ድዩ፣ ወይ ደስ ክብሎ ድዩ? Maybe ብታሽሙ ንዘራረብ ስለ ደለና እያ ብምቕናስ እየ። ክሊር? So ካልእ D ዝበሃል ሰብ ደምፀ ሰብ ከዓኒ D ኮይኑ ይኮነን። ከምኡ ዓይነት በቃ ሰነፍ ዝበሃል ኢሜጅ ስለ ዝፈጠረ እዩ። So እንታይ ክገብር ክኽእል ኣሎ? He has to see himself። A ኮይኑ ኣብ እንታይ ዝበሃል ገይሩ፣ and then በቃ ሰባት መፂኦም ኮንግራ ክብልዎ ከለዉ፣ ሰብ ክድመም ከሎ ብኡ እንታይ ደኣ ሓሊፍካ ዲኻ ደኣ ከመይ ደኣ ጌርካ ክብልዎ ከለዉ ብኣእምሮ ክሪኦ ክኽእል ኣሎ። ሓድሽ ሰልፍ ኢሜጅ ምፍጣር። ምክንያቱ we are image creators። ማለት ስእሊ ክንፈጥር ንኽእል ሰባት ኢና። ኣእምሮና ብስእሊ ይሰርሕ፣ ከይ? እቲ ስእሊ እቲ ከዓ ፅባሕ ንጎ እንተ ደኣ ናይ ብሓቂ ደጋጊምና ደጋጊምና ንሪኦ ንትንክፎ ደስ ዝብለና እንተ ደኣ ኮይኑ፣ ምናልባት ብኣእምሮና ጥራይ ዝረኣናዮ ክመስለና ክእል ኸውን እዩ እምበር ብኣእምሮና ዝጠነስናዮ ነገር ፅባሕ ንጎ ብኢድና ምጭባጥና ይተርፍ እዩ። So he has to see it። ላይፉ ክቕየር ከሎ፣ ክረክብ ከሎ ኩሉ ነገራት ገለ he has to see it። እስኩም ኣለኹም? በቃ ክጭብጦ ክብሎ that thing ብኣእምሮ መን ክልክለካ? You see፣ ሓደ ሰብ ኣብ ገዝኡ ኮፍ ኢሉ ወንበሩ ተጠቒሙ ወላ ሓንቲ ካልእ ነገር ከይገበረ እንተ ደኣ ክኾኖ ዘለዎ ነቲ ሰብ ናይ ብሓቂ ከይዱ ብስምዒት ድትንክፎ እንተ ደኣ ኮይኑ በቃ ኣብያ ተብቅዕ ህይወት። ክሊር? If he sees ክሪኦ ድኽእል ኮንሲስተንት ልኻ ከምኡ ድገብርን በቃ እቲ ክኾኖ ድደሊ ነገር ተንኪፍዎ እንተ ደኣ ድመፅእ ኮይኑ ናቱ ብድሕሪ ናቱ ስራሕ ኣይኮነን። ሰብ ሓስብ እዩ ብድሕሪ። ክሊር? ተረዳዲና? At that time but you have to see it። Anything ብገንዘብ ከምኡ ጅባኻ 10 ካብ ደገ ናብ ውሽጢ ደይኮነ create new self image። ሓድሽ ሰልፍ ኢሜጅ you can create it። ኩሉ ግዜ ይነግረኩም እየ፣ ማለት ሞባይል ኣእትየ ኣብዚ ቫይብሬት ከም ትገብር ገብራ ነይረ ገለ መለ ብለኩም እየ፣ ኢማጂኔሽን ክጥቀም ኣይኮነ። So do that። ረእይዎ ማለት ገንዘብ ምምፃእ ምባልና፣ ንኤሮጳ ምኻድና፣ ኣብ ድኾነ ሪሌሽንሽፕ ምእታውና ዋይ ንምንታይ ኢና ደሊናዮ ንዑ? Why do you want it? ነቲ ሰልፍ ኢሜጅ ንምንታይ ኢና ክሬት ክንገብሮ ደሊና ዘለና? ጥራይ ድውስን ደኣ እምበር እቲ ዲዛየር እቲ እንተ ደኣ ሃልዩ ብኸመይ ይሰምር ናይ ፈጣሪ ጉዳይ እዩ። ሰዓት ተሊና we will see it። ክሊር? But see it እንተ ደኣ ክንሪኦ ክንጭብጦ ናይ ብሓቂ ከይድና ነቲ ክንኮኖ ንደሊ ሰብ ተንኪፍና ንመፅእ እንተ ደኣ ኮይና ብምንታይ? ብስምዒት ደረጃ። ስምዒት ወላ ሓንቲ በቃ ደይቅይር ወላ ሓንቲ ነገር የለን። እዚ በሉና የለን ወላ ሓንቲ በቃ። If you feel it፣ ምክንያቱ ፊል ንገብሮ እንተ ደኣ ጀሚርና you start to believe it። እምነት ከተሕድር ትጅምር። እምነት እንተ ደኣ ኣሕዲርካ ከዓኒ ሰብሲ ከም እምነቱ ይኾነሉ ይበሃል። As you believe it, it has to be done on it። Are we clear? ብሓንሳብ ኣለና? So see it በቃ። Can you feel that? ማለት እቲ ቫይብራንት ዝኾነ ደስ ዝብል ህይወት ዘለዎ ክበፅሖ እየ ንብሎ ነገር ምስኡ ሙሉእ መዓልቲ ኮኔክት ጌርና ናይ ምውዓል ደስታ፣ ድሌት፣ ስምዒት ኣለና ድዩ? ናይ ብሓቂ ካብዚ ሕጂ ዘለናዮ እንታይ ንብል ኣለና? ካባና ኢሉ ወፃእ ሓድሽ ሰልፍ ኢሜጅ ካ ክንፈጥር ክንክእል ኣለና፣ ነዚ ከነፍርሶ ክንክእል ኣለና ንብል ኣለና። ሓቂ? ስለዚ ንጎ ተሲእና መን ኢና ንርኢ? ንጎ ክንትስእ ከለና ነየናይ ኢና ሒዝናዮ ንትስእ? ክሊር? ምሳይ ኣለኹም? ነየናይ ሰልፍ ኢሜጅ ኢና ሒዝናዮ ንትስእ? እሱ ድውስና ከዓኒ ምሸት ሒዝናዮ ንድቅስ ሰልፍ ኢሜጅ። ምሸት ሒዝናዮ ንድቅስ እንታይ? ሒዝኩሞ ሓቂፍኩሞ ድደቀስኩም ለይቲ ንጎ ሓቢርኩም እዩ ዝትስእ። So that self image እንተ ደኣ ለይቲ በቃ ክትድብል ከለኻ ደስ ኢልካ ቀሪፅካዮ እንተ ደኣ ትሓድር ኮንካ it can differ። ገለገለ ሰብ ምፅሓፍ ክኾን ይኽእል እዩ። ገለገለ ሰብ ደስ ድብሎ ብኣእምሩ እንዳርኣየ፣ of course that thing ብጣዕሚ ኢማጂኔሽን ሓደ ወሳኒ ነገር እዩ። ባት ንዑ ድሪኦ እንተ ደኣ ኮይኑ፣ ሰባት ድሰምዖም እንተ ደኣ ኮይኑ፣ ምናልባት ገለገለ ሰብ ብምድህሳስ ክኸውን ይኽእል እዩ። ክሓቕፍዎ ከለዉ፣ ክብል ከሎ፣ ነዲኡ ድዩ ነብኡ ድዩ ንቤተሰቡ ድዩ ገንዘብ ክሰደሎም ከሎ፣ ናቶም ድምፂ ክመፅእ ከሎ፣ if he can feel that፣ ሕጂ ማንም ዝኽልክሎ ሰብ የለን። ክሊር? በቃ ምልማና የድልየካ፣ ክስቶ ከም ዝገበረለይ ኣየድልየካ። You don't need anything. You just need ስምዒትካን ፈጣሪኻን። So ንፈጣሪ ስነዘራርቦ ወይ ንፈጣሪ ርክብ ንገብሮ ሲ ብስምዒት እዩ። እስኮኒ ሰበጣር ምሳና ኮሚኒኬት ንገብሮም ብስምዒት እዩ። ዳውን ክንከውን፣ ተስፋ ክንቆርጥ፣ ገለ ክነብል ተራ ሰሚዕና ግደፍ እዩ ድብል ዘሎ። መጠንቀቕታ ኢኻ ፈጣሪ ንመጽእ። ሓራይ ኣነ ኣለኹልካ፣ ግደፍ። ሕማቕ ሓሳብ ትሓስብ ኣለኻ እሞ እንታይ ግበር እዩ? ሓሳብካ ቀይሮ፣ ስምዒትካ ቀይሮ እዩ። ክሊር? I don't know። እታ ጥበብ እቲኣ ንኹላትና ይሃበና፣ ብኸመይ ከም ምብላ። ክሊር? ናይስ። So በቃ let's give the lion a chance እዩ። ስለዚ let's give the lion። ኣይክእልን እየ፣ መን እዩ ትኽእልን ኢኻ ኢልካ? መን እዩ ከምኡ ኢልና? ርእስና ነድን ዘለና ሕጂ፣ who said that? ክሊር? ሒዝኩም ኣለኹም? ስለዚ በቃ ቅንዕ ክብል እየ ተፈጢረ፣ ኣንበሳ ዝገልጸ መንነት ኣይኮነን ደለና። በቃ ብሉጽ ዝኾነ መንነት ደላ። Let's create that። ክሊር? ብኣእምሮና ንሱ ንፍጠሮ። ንኣብነት ሙቪ ገለ ወይ መጽሓፍ ተንብቡ ከለኹም ናይ ዝኾነ ሰብ ታሪኽ ተንብቡ ኢኹም። ሓቀይ? What if ናትኩም ታሪኽ ከምኡ ኢሉ ትርዲ ጸሓፍ። What if, you see? እሳ ላይፍ ንሕና ንጽሓፋ ባዕልና። What if ሰባት ተድጽሕፍዎ ንሱ? ወይ እውን ተድኸውን ከምኡ ኢሉ ብሙቪ ደረጃ ተሰሪሑስ ተድመጸኩም ሲ ሴት ብኣእምሮኹም ረዮ። በቃ ፊልም ዶ ንርኢ ኣለና ኣይኮነ? ኣይኮነ? ስለዚ በቃ you know፣ ናይ ባዕልና ኣቫተር ከዓ ክንፈጥር ንኽእል ኢና። በቃ ደይ ኣቫተር ማለት ደይ ልክዕ ከም ኣቫተር ሙቪ ንዓና ደመስል ርኢኹሞም ኣለኹም እንታይ ይገብሩ? ኣብ ዝኾነ ተኣሽሙ ይድቅሱ ይኣትሞ። And then ኣብቲ ካልእ ዓለም ከዓ ንዕኦም ዝመስል ኣቫተር ይፍጠር እቶም ሰማያዊ። ኣይረኣኹማን ዲኹም ኣቫተር? በቃ do that። ክሊር? እንታይ እዮም ዝገብሩ እንተ ደኣ ርኢኹሞም? ኣብ ዝኾነ ሲሙሌሽን እዮም ዝኣትዉ። ዝኾነ ማሽን ኣሎ። ኣብኡ ይኣትዉ፣ ሃይበርኔት ይኾኑ፣ ድሓር ኣብዚ ይሞቱ፣ ኣብቲ ይፍጠሩ። So ነዚ ኣጆኹም ቅተልዎ ኣይኮንኩን ኢለኩም ዘለኹ ነብስኹም። ብሓሳብ ግን you can ክትቀትሎ ግን ትኽእል ኢኻ ብሓሳብ። ኣይክእልን እየ ንድብለካ ፓራዳይም፣ ኣይክእልን እየ ስኻ ድኻ ኢኻ ንድብለካ ኢሜጅ ግን ክትቀትሎ ትኽእል ኢኻ። ንዑ ቀቲልካ you can imagine whatever you want. Are we clear? ብሓንሳብ ኣለና ጋይስ? So በቃ just do that. What is the story of your movie? ምሸት ምሸት ንዑ እንዳረኣና። And then ከምዛ ዘለኩም ዘለኹ ሓደ ሰብ ኮፍ ኢሉ ፍታ ዘለዋ በቃ ጸሎት ምግባር ካልእ እኮ ኣይኮነን። ጸሎትን ምስጋናን እንዳገበረ ፈጣሪ ሲ እቲ ትደልይዎ ትምነይዎ ነገር ሲ ከም ዝረኸብኩሞ ጌርኩም ቁጸርሞ ናትኩም እዩ። ክሊር? So በቃ ናትኩም do you feel that? ናትና ክኸውን ከሎ እቲ ነገር do you see it? ካባና ሓሊፍና ንኻልኦት ሰባት ብርሃን ክንከውን ከለና፣ ንኻልኦት ሰባት ክንሕግዝ፣ ቤተሰብና ክሓልፈሎም፣ ንሕና እውን ካብዚ ሕጂ ዘለናዮ ህይወት ውፅእ ኢልና ሓድሽ ህይወት ክነብር ከለና፣ ኣቤት፣ do you see it? ክሊር? That feeling ክንቅስቅሶ እንተ ደኣ ክኢልና፣ በቃ ማንም፣ በቃ change it፣ ማንም ዝኽልክለና የለን። ብኸመይ እንተ ደኣ ኢልኩም፣ ዲዛየር ዘለዎ ቆልዓ እንተ ደኣ ርኢኹሞ፣ ቆልዓ ሙሉእ ዲዛየር እዩ ዘለዎ። መንፈሳዊ ሓይሊ ብኡ ኩሉ ግዜ ምስ ፈሰሰ እዩ። በቃ ግዘለይ ተኢልካ ግዘለይ እዩ። ክሊር? ቀደም ንመን ኢና ንሓትት ነርና? ልቦና ደደይ ናይ ሓቀይ፣ ሕጂ ግን ንፈጣሪ ንሕተት እዩ። ብምንታይ? ስምዒትና ተጠቒምና፣ ኣእምሮና በቲ ንሕና ንምንዮ ነገር ሳቹሬት እንተ ደኣ ጌርናዮ፣ you don't know ካበይ ከም ንመጽእ፣ but it has to come። Clear? So, do you have that desire? ወሳኒት ነገር ንሳ እያ። Do you have that imagination? ኣእምሮና ተጠቒምና ናይ ብሓቂ፣ of course፣ ሕራይ ሪዛልት ኣሎ፣ ከምዚ ኣሎ፣ እቲ ኣሎ፣ ብውሽጠይ ፈጢረ ኣለኹ ምስሊ ዝህበኒ ኣሎ። ካብ ሕጂ እኒኦ ግን፣ this is not my life። ናተይ ህይወት እዚ ኢልኩም do you have that life? ንስእሎ ላይፍ ኣሎ ድዩ? ክሊር? So፣ በቃ ማለት ግድነት ግልጽ ኢሉ ክረኣየና ኣይኮነን። At least እዚ ሕጂ ዘሎ ነገራት ተቐይሩ ምርኣይ ግን anybody can do that። Yes, guys? We can do it። እዚ ሕጂ ዘሎ ነገር ተቐይሮ ክንሪኦ ከለና፣ በቃ ኣነ ዘጨንቐኒ ነበረ ብቐሊሉ ተጀሚረኩም ክራይ ገዛ ዶ፣ ገለ መለታት ዶ፣ ቤተሰበይ ደይ ምሕጋዘይ፣ that was ናተይ ዓቢ ጭንቀት። So that thing ተቐይሩ ክትርእይዎ ከለኹም፣ ክራይ ገዛኻ ድሌትካ እንዳኸፈልካ፣ ብኡ እውን ድትመን ኣይኮነን ናትና ብቕዓት። For example ይብለኩም ዘለኹ። Maybe እውን ቁሩብ ግልጽ ዝኾነ በቃ ክግለጸልና ስለ ደለኹ ጥራይ፣ ክሊር? ሰባት ግን በቃ ነደይ ገንዘብ ክልእኸላ ከለኹ፣ ቤተሰበይ ክሕግዞም ከለኹ፣ ከምዚ ክገብር ከለኹ፣ የዕርፉ ክብል ከለኹ ግን፣ just I was reprogramming it፣ clear? ከምኡ ጌርና ኣእምሮና እንተ ደኣ ናይ ብሓቂ ዲዛየር ናትና ክንሕውሰሉ እንተ ደኣ ክኢልና፣ and then ነቲ ዲዛየር እቲ ኢሞሽናሊ ረፒት ክንገብሮ እንተ ደኣ ክኢልና፣ ኢሞሽናል ረፒቲሽን፣ ብፍላይ እቲ ንምንዮ ነገር እንተ ደኣ ኮይኑ፣ ናብ ምንታይ የምርሕ እንተ ደኣ ኢልኩምኒ፣ ናብ ብሊቭ እዩ ደምርሕ፣ ክሊር? So do you see emotionally? ሕጂ ንምንታይ ማለት ደለዉ ሽግራት ሰልፊ ኢሜጅ ናትና ነባዕ እንተ ደኣ ኮይኑ፣ ብሓጎስ ዝነብዐ we can create ካልእ ሰብ። ክሊር? ንምንታይ? You see፣ እታ ሕጂ ጠብ ነብላ ዘለና ንብዓት፣ ካብ ማለት ዓሕ ንብላ ዘለና ሓሳብ፣ ካብ ኣብቲ ሕጂ ደጨንቐና ዘሎ ነገራት ማለት ኣብኣ ካብ ንሕልፋ፣ እንተ ደኣ ኣብ ጸሎትን ኣብ ምስጋናን ኣሕሊፍናያ፣ ናይ ብሓቂ እቲ ኣብ ክንኮኖ ንደሊ ነገር እንተ ደኣ እንዳረኣና፣ ንዕኡ እንዳተመነና፣ ጸሎትናን ምስጋናናን ኣብኡ እንተ ደኣ ጀላም ኣቢልናያ፣ እዛ ንብዓት እዚኣ ወይ እውን እዛ ሓሳብ ኣሕ ትብል ዘላ ብኣሰይ ኣብኡ እንተ ደኣ ቀይርናያ፣ በቃ ላይፍ ቼንጅ። ክሊር? ስለዚ ክሪኤት ዛት ኒው ቲንግ። ኢሞሽናሊ ንዑ ረፒት ንግበሮ። ምኽንያቱ ሰልፍ ኢሜጅ ናትና ድኻ ድኻ ዝበሃል ዘሎ ስለ ዝተደጋገመልና እዩ። ድኾነ ነገር ድኾን ዘሎ ድኾነ ሰብ ስለ ዝደጋገመልና እዩ። ተደጋጊሙ ስለ ዝረኣናዮ እዩ። ክሊር? ድኽነትና ምናልባት ኣብ ገዛና ደጋጊምና ስለ ዝረኣናዮ እዩ። ወይ ድኾነ ነገራት ኣብ ከባቢና ደጋጊምና ስለ ዝረኣናዮ እዩ። ሕጂ ከዓኒ ማንም ተቆጻጻሪ ኣብ ዘይብሉ እንተ ደኣ ብኣእምሮና ኢፍ ዩ ደጋጊምና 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 ክንርኢ እንተ ደኣ ክኢልና፣ ክመጽእ ዘለዎ ሰብ፣ ክመጽእ ዘለዎ ገንዘብ፣ ክመጽእ ዘለዎ ኤኒቲንግ ኢት ሃዝ ቱ ካም። ክሊር? ዩ ዊል ሲ። ሓደ ንዓይ ትራይ ኢት። ትራይ ኢት። ናብ ገዛና ከይድና ጀስት ከም ዝብለኩም ዘለኹ ጀስት ጽሞናና ሓሊና እንተ ደኣ ናይ ብሓቂ ሓሳብና ግልጺ ጌርና እቲ ናትና ሰልፍ ኢሜጅ ቁልጭ ኣቢልና ኮፍ ኢልና ክንርኢ እንተ ደኣ ክኢልና ኢት ሃዝ ቱ ሃፐን። ኣር ዊ ክሊር? ብሓንሳብ ኣለና ጋይስ? ሶ ዳትስ ዘ ቲንግ። እንታይ ይብል ናፖሊዮን ሂል? ዋትኤቨር ዘ ማይንድ ካን ኮንሲቭ ኤንድ ብሊቭ ዘ ማይንድ ካን ኣቺቭ። ብኣእምሮና ዝጠነስናዮን ዝኣመንናዮን ነገር ጽባሕ ንግሆ ብኢድና ምጭባጥና ዘይተርፍ ይብል። ሶ ናፖሊዮን ሂል ደምጽኦ ሕጊ ይኮነ እንታይ? ኣስክ፣ ብሊቭ፣ ሪሲቭ ዝበሃል ናይ ፈጣሪ ሕጊ እዩ። ሕተቱ። ክሊር? ናይ ፈጣሪ ሕጊ እዩ። ስለዚ ክንሓትት እንተ ደኣ ኮይና ክንቅይሮ ዘለና ድወሃበና ነገር እዚ ሃበኒ እቲ ሃበኒ ዘይኮነ ነቲ ፈጣሪ ክህበና ደሊ ነገር ኣቐዲምና ዊ ሃቭ ቱ ሲ ኢት። እንታይ እዩ ዝገብር እቲ ሰብ እዚ? እንታይ ዓይነት ነገራት እዩ ዝፍጽም? ናበይ እዩ ዝኸይድ? እንታይ እዩ ዝገብር? ንመን እዩ ዝሕግዝ? እንታይ ዓይነት ኣለባብሳ እዩ ዝህልዎ? እንታይ ዓይነት በቃ ህይወት እዩ ዝነብር? ዩ ሃቭ ቱ ሲ ዛት ፐርሰን። ንዕኡ ደጋጊምና ደጋጊምና ክንሪኦ እንተ ደኣ ክኢልና ፈጣሪ ኮሚኒኬት ንገብሮ ጀስት ብጸሎት ጥራይ። ብጸሎትኩም ጥራይ በቃ ንእሽተይ ጥራይ ጸሎት ጌርና ስምዒት እንተ ደኣ ሓዊስናሉ ተስፋና ክብ እንዳበለ እምነትና እንዳሓየለ ከይድ እሞ ጽባሕ ንግሆ ድማ እምነትና ኢና ውጽኢት ደቀየር ማለት እዩ። ክሊር? ተረዳዲና ጋይስ? ጽቡቅ ጌርካ መንፈስካ ትሕልዎ እንተ ደኣ ኾንካ፣ ኣከባቢኻ ትሕሉ እንተ ደኣ ኾንካ፣ በቃ ንኽእል ኢና ምስ ዝብሉኻ ሰባት ጥራይ ትውዕል እንተ ደኣ ኾንካ፣ ንኽእል እዩ ዝብል መጽሓፍቲ፣ ሶሻል ሜድያ እሱ ጥራይ ተብል እንተ ደኣ ኾንካ፣ ክበጽሖ ኢልካ ትስኻ ትምነዮ ህይወት ሙሉእ መዓልቲ ሙሉእ መዓልቲ ኮኔክት ጌርካያ ትውዕል እንተ ደኣ ኾንካ፣ ሓድነት ኢኻ ማለት ምስኡ ዝኾነ ዩኒየን ኢኻ ትፈጥር፣ ዊች ኢዝ በቃ ዝኾነ ነቕ ደይብል ደይብንጠስ ነገር እዩ። ሶ ካልኦት ሰባት ከተረድኦም ክኸብደካ እዩ። ንነብስኻ ግን ከተረድኣ ኢዝ ኢዚ። ስለዚ በቃ ትሪኦ ተብሎ ዲስ ኢዝ ማይ ላይፍ ኢልካ እምነት ምስኡ እንተ ደኣ ሃሊካ፣ ኤንድ ዘን እምነትካ ዘደርዑ ነገራት ካብ ናይ ዝሓለፈ ክላስ ምቅዋም ምንጫው ኢልና ደበልናዮ እውን እንተ ደኣ ንዑ ዘደርዑ ነገራት ናይ ብሓቂ ትብል እንተ ደኣ ኾንካ እምነትካ እንዳሓየለ ኣየናይ ድሓይሎ ጽባሕ ንግሆ ክስእሎ እየ ትብሎ ላይፍ ብኣእምሮኻ ጽቡቕ ጌርካ ክትሪኦ ምጀመርካ፣ ኤንድ ዛት ቲንግ ደጋጊምካ ደጋጊምካ ክትሪኦ ምጀመርካ። ዩ ሲ እምነት ድመጽእ ካብ ፍቕሪ እዩ። ክልተ ኢሞሽን እዩ ዘሎ ኣብ ዓለም እበሃል፣ ፍቕሪ ኤንድ ፍርሒ። ፍርሒ ናብ ሕማም፣ ናብ ካልእ ነገራት፣ ናብ ጭንቀት፣ ናብ ካልእ ይኸይድ። ተረዲ? ብሰውነት ዝግለጽ ማለት እዩ። ፍቕሪ ከዓ ብምንታይ ይግለጽ ተራእይኩም? ብፖዚቲቭ ንብሎም ነገራት፣ ብኮንፊደንስ፣ ብካልእ ነገራት ክግለጽ ይኽእል ይኸውን እዩ። ሕጂ እንታይ መሲልኩም? ዩ ሃቭ ቱ ላቭ ዛት ፐርሰን። እቲ ብኣእምሮና ንስእሎ ንምንዮ ንብህጎ ሰብ ኣሎ ሓቀ፣ ምስኡ ብፍቕሪ ትወድቕ እንተ ደኣ ኾንካ ጋድ ኢዝ ላቭ ይበሃል። ፈጣሪ ሲ ፍቕሪ እዩ ኣይኮነን? መን እዩ ሕጂ እምነትካ፣ መን እዩ ትደልዮ ነገር ዘስምረልካ ዘሎ? ፍቕሪ እንተ ደኣ ሃሊካ ምስኡ በቃ እምነት ኣለካ ማለት እዩ። እምነትካ ከዓ ኣብ ልዕሊ ፍቕሪ ማለት እምነት ማለት እዩ። ፈጣሪ እዩ ንብል ኣለና። ክሊር? ስለ ፈጣሪ ከስምረልካ ንዕኡ ከሳኽዐልካ ኢኻ ትብል። ባት ዩ ሃቭ ቱ ኮኔክት ሙሉእ መዓልቲ፣ ዘ ሆል ደይ። ካብ ንግሆ ጀሚርካ በቃ ትገብሮም ተግባራትካ ኤኒቲንግ እንተ ደኣ ምስኡ ኮኔክት ጌርካ ትውዕል ኮንካ፣ ብፍቕሪ በቃ ትርእዮ እንተ ደኣ ኮንካ፣ ጽባሕ ንግሆ ሰባት ዝህቡኻ ፍቕሪ ትርእዮ እንተ ደኣ ኮንካ፣ ዋላ ሕጂ ኣይሃቡኻ፣ ዋላ ሕጂ ለፍላፊ ሃለውለው ኣይትበል ድብሉኻ እንተ ደኣ ሃልዮም፣ ጽባሕ ንግሆ ግን ዋይ ዝወደይ ክብሉኻ ከለዉ ኣቤት ከም ክስቶ ክኾን ኣለዎ ድብል ነገር ንዑ ምስኡ ፍቕሪ ድሕዘካ እንተ ደኣ ኮይኑ፣ ፍቕርኻ እዩ ናብ እምነት ዘምርሐካ። እምነትካ ከዓ ናብ ተግባር ወስደካ እሞ ኤኒቲንግ ከዓ ተገለጸልካ ይኸይድ። ክሊር? በቃ ፈጣሪ እውን እዚ ስለ ዝፈልጥ እዩ። እቲ ትደልይዎ ሲ ከም ደኣመንኩሞ ጌርኩም ጸሎት፣ ከም ዝረኸብኩሞ ጌርኩም ጸሎት ግበሩ እሞ ሽዑ ኸ ናትኩም እዩ። ክሊር? ሶ ናትኩም ግበሩ። ትትምነይዎ ትብህጎ ነገር ጀስት ዱ ኢት። ብኣእምሮና ንሱ ብምልኣት እንዳረኣና ፕሊስ ሌትስ ዲሳይድ፣ ንወስን። መዓስ? ታንክ ዩ። ናይስ።